ሰላምን ጥዕናን ንዓኹም ተቐማጦ ኣዲስ ኣበባ። ሕጂ ኸኣ ብሓድሽ ፊልም ኢና መጺናኩም ዘለና። ኤሞ ሃውስ ትብል ፊልም። ንዕለት 27 መጋቢት ኤም ሃውስ ትብል ድራማ ኣብ ዓለም ሲኔማ ኣዳሊናልኩም ኣለና። ኣዝያ ብኣሰራርሓኣ፣ ብቅዲ ስታይል፣ ወላ እቲ ናይ ካስቲንግ ይኹን ወላ እቲ ዛንታ ፍልይ ዝበለት ብናይ ሆረር ጃንራ ዝተሰርሐት ንፋልማይ ግዜ። በቶም ብሉጻት ተዋሰእትና ብዙሕ ጻዕሪ ዘሕለፈት፣ ብዙሕ ድኻም ዘሕለፈት፣ ንነዊሕ ግዜ ዝተደኸመላ ስራሕ እያ። እዛ ፊልም እዚኣ በቲ ኣዚና ንፈትዎን ነኽብሮን ክቡር ስነ ጥበባዊ ኣማኑኤል ተኽለ ተደሪሳ ዝተኣለየትን ኣዝዮም ምኩራትን ምኩሓትን ንፉዓትን ዝኾኑ ተዋሳእቲ ዝተሳተፍዋ ስራሕ እያ። ልዕሊ ሞት እዩ ክትፈልጢ፣ ልዕሊ ሞት። ጽላሎተይ ከይተረፈ ከፍርሓኒ ጀሚሩ። ነብስኺ ከተጥፍኢ ሕጅስ? ኣነ እውን እኮ ሰብ እየ። ኩሉ የድልየኒ እዩ። እዛ ስራሕ እዚኣ ኣርእስታ ኤማ ሃውስ ኮይና ንነዊሕ እዋን ኣብ ስክሪፕት ዝጸንሐት እያ። በዚ ኣጋጣሚ እዚ ንኹሎም ኣባላት ናይዛ ስራሕ እዚኣ ክሳዕ መፈጸምታ ደኺምና ረብሪብና ከይበሉ ንኹላህና እንቋዕ ሓጎሰና ክብለኩም ይፈቱ። ቅጽል ኣቢለ እውን ኣብ ድርሰት ከላ ብዙሓት ርእይቶ ብምሃብ፣ ሓሳብ ብምክፋል፣ ኣብቲ ስራሕ እቲ ዝነበረኩም ተሳትፎ፣ ዝሃብኩምኒ ርእይቶ ከየመስገንኩኹም ክሓልፍ ኣይደልን እየ። ኩላትኩም፣ ብፍላይ ኣብ ኣዲስ ኣበባ ዘለኹም፣ መጺኹም ከተማምቑና፣ ነዚ ዕለት እዚ፣ ዕለት 27 ወርሒ 3 2026፣ ኣጋጣሚ ኮይኑ ከኣ ዓለማዊ መዓልቲ ትያትር እዩ፣ ብኽብሪ ብዓለም ደረጃ ዝበዓል በዓል እዩ እሞ፣ ስለዚ ኣብቲ ሲኔማ መጺና ድማ ነቲ ጥበብ ክንድግፎ ከለና፣ ከነስተማቕሮ ከለና ኣዝዩ ጽቡቕ ነገር እዩ። መጺኹም ከኣ ከምቲ ናይ ወትሩ ብዘይ ዝኾነ ይኹን ስክፍታ ርእይቶኹም ክትቡና፣ ሓሳባትኩም ከተካፍሉና ብኽብሪ ይዕድመኩም። ንጽባሕ ዓርቢ ዕለት 27 ወርሒ 3 2026 ኣብ ኣለም ሲኔማ ክትረኣ እያ። ዝያዳ ነቶም ካርድ ገዚእኩም ክትቅንዩ ዝደለኹም ብላፍቶ፣ ሰሚት፣ ሳፋሪ፣ መብራት ሃይል በዚ ብታሕቲ ንገድፈልኩም ቁጽሪ ቴሌፎን ደዊልኩም ካርድ ገዚእኩም ክትቅንዩ ትኽእሉ ኢኹም። ኣጋጣሚ ኮይኑ ኸዓ ዓለማዊ መዓልቲ ቲያትር እዩ። ስለዚ ነቲ መዓልቲ እውን ከነኽብሮ ስለ ዘለና፣ መጺኹም ክትርእይዋ፣ ምሳና ኮይንኩም ሓቢርኩም ክትዘናግዑ ንዕድመኩም ኣለና። ኩላትኩም ዕዱማት ኢኹም፣ ከይትተርፉ። ምሳና ሓቢርኩም ክትውዕሉ ብኽብሪ ንዕድመኩም። ዕለት 27 ዓርቢ መጋቢት ኣብ ኣለም ሲኔማ የራኽበና። ንዕለት 27 ኣብ ኣለም ሲኔማ። Thank you። ብሰላም ምጹ፣ ምርኻብና ኢኹም። ስጡም ሓሳብ ምርጫኻ እንተኾይኑ፣ ኪድ ዕዘብ። ኣነ ምሳኻ ክጽለል ከይትሓስብ። ምሳኻ ሽኻ ትኸይድ ኢኻ ዝነግረካ ተምጽኦ ዘለኻ።